ስለቲ ኣብ ማእኸልና ዝጸንሐ ኣምልኾ እስከ ንጎይታ ክብሪ ንሃቦ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። እንኳዕ ደሓን መጻኹም ኣሕዋት ኣሓት። ገሊኹም ጌሽኩም ዝነበርኩም ብዝተፈላለየ ምኽንያት ከይመጻኹም ዝቐነኹም፣ እንኳዕ ደሓን መጻኹም። ክብሪ ንኣምላኽ ይኹን። ኣጋይሽ እውን ኣለውና እና እግዚኣብሔር ይመስገን። ሓደ ክልተ ኣጋይሽ እውን ንርኢ ኣለኹ። የሱስ ጎይታ እዩ። እስኪ እንኳዕ ደሓን መጻኹም ብልዎም ብጣቕዒት። ጎይታ ይባረኽ። የሱስ ጎይታ እዩ። እሺ፣ ክብሪ ንኣምላኽ ይኹን። ትኺል ናብ ቃል ኣምላኽ ክኸይድ እየ እሞ ሕጂ እግዚኣብሔር ይመስገን ምእንቲ ምስ ግዜና ክንከይድ። ግዜ እናነዋሕኹ እየ መስለኒ ብዙሕ ግዜ። ሎማዓንቲ ጎይታ ክድግፈኒ ሓጻር ክገብራ ክፍትን እየ እና እስከ እግዚኣብሔር ይመስገን። ኣብ ዘለናዮ ኩላህና ክንጽሊ ኢና እሞ ሓደ ቃል ከንብብ እየ ካብ መጽሓፍ ቅዱስ። ክብሪ ንኣምላኽ ይኹን። ሎማዓንቲ ኣብ ልበይ እግዚኣብሔር ዘቐመጦ ቃል ሓይሊ መንግስቲ ኣምላኽ ዝብል እዩ። ስለዚ እስኪ መንግስቲ ኣምላኽ ሓይሊ ስለ ዘለዋ፣ ሓይሊ መንግስቲ ኣምላኽ፣ ናይታ መንግስቲ ሓይሊ ክንመሃር ኢና። ክብሪ ንኣምላኽ ይኹን። ስለዚ እስከ ንጎይታ እስከ ሎማዓንቲ መጺአ ኣለኹ እሞ ተዛረበኒ እስከ ንበሎ። የሱስ ጎይታ እዩ። እግዚኣብሔር ይዛረብ እዩ። እግዚኣብሔር ስቕ ኢሉ ኣይኣከበናን፣ ካብ ርሑቕ ካብ ቀረባ። ጎይታ ይባረኽ። እግዚኣብሔር ክእክበና ከሎ ዓላማ ኣለዎ። ስለዚ ስቕ ኢሉ ኣይእክበናን እግዚኣብሔር። እግዚኣብሔር ክእክበና ከሎ ዓላማ ኣለዎ። ስለዚ ቃሉ ክዛረበና፣ እስከ ቃሉ ክልእኸልና ክንጽሊ ኢና። ጎይታ ኣብ ማእከልና ስለ ዘለኻ ተመስገን። ኣምልኾና ጸሎትና ክትመርሖ ስለ ጸናሕካ፣ ሕጂ እውን ኣብ ማእከል ህዝብኻ ስለ ዘለኻ፣ ካብ ርሑቕ ካብ ቀረባ እግዚኣብሔር ብሓቂ ንእመን ኣለና። ብጀካ ምሕረትካን ጸጋኻን ናብዚ ቦታ ዝሰሓበና የልቦን። እንመካሓሉ ሓንቲ ነገር እኳ የብልናን። ናይ ርእስና እንብሎ ገለ የብልናን። ኩሉ ካባኻን ንዓኻን ብኣኻን እዩ። ሎሚ ምሸት ስለ ዝፈቐድካልና፣ ምሕረት ስለ ዝበዝሓልና ኣብዚ ቦታ ኣኪብካና ኣለኻ። ስቕ ኢልካ ስለ ዘይኣከብካና፣ ሎሚ ምሸት ቃልካ ክትልእኸልና፣ ቃሉ ልኢኹ ኣሕወዮም ስለ ዝተባህለ ቃልካ፣ ንኹነታትና እትፈልጦ ንስኻ ኢኻ። ተጨኒቓ ዝመጸት ነፍሲ ትፈልጣ ንስኻ ኢኻ። ሓሚማ ዝመጸት ነፍሲ ትፈልጣ ንስኻ ኢኻ። ከቢድዋ ዝመጸት ነፍሲ ንስኻ ኢኻ ትፈልጣ። ዓቕላ ዘጽበበት ነፍሲ ንስኻ ኢኻ ትፈልጣ። ተሰቢራ ዝመጸት ነፍሲ ንስኻ ኢኻ ትፈልጣ። ሰብ ገጽ ሰብ እዩ ዝርኢ፣ ንስኻ ግና ልቢ ሰብ ኢኻ ትርኢ። ልብና ርኢኻ ቃልካ ለኣኸልና። ብሓቂ ዘዘድልየና ሃበና። መንፈስ ቅዱስ፣ እዚ ቦታ ነረክበካ ኣለና። ብየሱስ ክርስቶስ ስም ንስኻ ተቆጻጸሮ። ስጋን ደምን ኣብዚ ቦታ እዚ ጸጥ ክብል ንእዝዝ ኣለና። መንፈስ ቅዱስ ግን ክትመርሓና፣ ካባኻ ዝኾነ ኣይከልከል። ቃልካን መንፈስ ቃልካን ኣፍስሰልና። ንልብና ተዛረብ እሞ እግዚኣብሔር ርትዓና። እግዚኣብሔር ስለ ሓድሕድና ተመስገን፣ ስለዞም ደቅና ተመስገን፣ ስለ ህፃውንቲ ተመስገን፣ ስለ ኣቦታት ተመስገን፣ ስለ ኣዴታት ተመስገን፣ ስለ መንእሰያት ተመስገን፣ ስለ ኣሕዋት ተመስገን፣ ስለ ኣሓት ተመስገን፣ ስለ ኩላህና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ ሓድነትና፣ ምንጪ ፍቕርና፣ ምንጪ ኣምልኾና፣ ኩሉ ኣብ ቅድሜና ዘሎ ኩሉ ካባኻ እዩ እሞ፣ ካባኻን ንኣኻን ብኣኻን እዩ እሞ፣ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕኻ። ክብሪ እስከ ሃብዎ፣ በይኑ ስለ ዝግብኦ። የሱስ ጎይታ እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። እንኳዕ ደሓን መጻኹም እንደገና። ሎማዓንቲ ንመሃሮ ሓይሊ መንግስቲ ኣምላኽ ዝብል እዩ እሞ፣ መንግስቲ ኣምላኽ ብዙሕ ግዜ ኣብ ገለ እዋን ተማሂርና ክንከውን ንኽእል ኢና። ሎማዓንቲ ኸዓ እግዚኣብሔር ስቕ ኢሉ ስለ ዘይኣከበና፣ መንግስቲ ኣምላኽ እንታይ እያ? ሓይሊ ኣለዋ ድዩ? ንሕና ኣብኣ እንታዎት ኢና? ክንፈልጦ ስለ ዝግብኣና፣ ኣብ መጽሓፍ ቅዱስ ምናልባት ኩላህና ክንፈልጦ፣ ቤተ ክርስቲያን ዝብል ቃል ኣብ ሓድሽ ኪዳን ብፍላይ ኣብተን ኣርባዕተ ወንጌላት ሰለስተ ግዜ ጥራይ እዩ ተጠቒሱ ዘሎ ማለት እዩ። መንግስቲ ኣምላኽ ዝብል ግን 127 ግዜ ተጠቒሱ ኣሎ ማለት እዩ። ስለዚ ኣምላኽ ብዛዕባ መንግስቲ ኣምላኽ ብዙሕ ክንዛረብ ከም ዘለና፣ ክንሰብኽ ከም ዘለና፣ የሱስ ክርስቶስ ብዙሕ ግዜ ዝሰብኮ ነበረ መንግስቲ ኣምላኽ ዝብል እዩ። መብዛሕትኡ ምስልታቱ፣ ምስላ ክዛረብ ከሎ ብዛዕባ መንግስቲ ኣምላኽ እዩ ዝዛረብ ነይሩ። ግብሪ ሃዋርያት ተኸይድና እውን ክጅምር ከሎ ንጎይታ ሓደ ነገር ሓይቶሞ፣ መንግስቲ መዓስ ከተቕውም ኢኻ ኢሎሞ። ደሓር እቲ ኣቦ ብግዚኡ ዝመደቦ ክትፈልጡ ንዓኻትኩም ኣይተዋህበን፣ ነገር ግን ኣብ ኢየሩሳሌም ጽንሑ እሞ መንፈስ ቅዱስ ናባኻትኩም ምስ መጽእ ኢሉ ሽዑ ክጅምር ከሎ ብዛዕባ መንግስቲ ኣምላኽ ይዛረብ። ክውድእ ከሎ ኸዓ ሃዋርያ ጳውሎስ ኣብ ምዕራፍ 28 ካብ ንግሆ ጀሚሩ ክሳዕ ምሸት ካብ ሕጊ ሙሴን ነቢያትን ብዛዕባ የሱስ እናረድአ ብናይ መንግስቲ ኣምላኽ ከዓ እናመስከረ እናተርጎመሎም ከይተኸልከለ ከዓ መንግስቲ ኣምላኽ ብብዙሕ ትብዓት እናሰበኸ ብዛዕባ ጎይታና የሱስ ክርስቶስ ይምህር ነበረ ይብል። ክጅምርን ክውድእን ከሎ ወላ ግብሪ ሃዋርያት ብዛዕባ መንግስቲ ኣምላኽ እዩ። ስለዚ መንግስቲ ኣምላኽ ኣብ መልእኽታት እውን ኣብ 17 ግዜ ተጠቒሳ ንረኽባ ማለት እዩ። ስለዚ እዛ መንግስቲ ኣምላኽ እዚኣ እንታይ እያ? ብተለምዶ ሰብ ክመውት ከሎ መንግስቲ ሰማያት የዋርስካ ሰብ ይብል እዩ ማለት እዩ። ክርስቲያን ምስ ኮንካ መንግስቲ ሰማያት የዋርስካ ኣይንብልን ኢና። ንምንታይ መስለኩም? ጽንሕ ኢለ ምናልባት ንፈልጦ ኢና ኩላህና። መንግስቲ ሰማያት ሕጂ ኢኻ ትወርስ ማለት እዩ። ኣብዚ ከለኻ ኢኻ ትወርስ። መንግስቲ ሰማያት ዳሕራይ ኣይኮንካን ትወርስ። ኣብዚ ከለኻ ተዘይወሪስካዮ ክትወርስ ኣሸጋሪ እዩ ማለት እዩ። ኣብዚ ከለኻ እዩ ዝውዳእ። ምናልባት ሎማዓንቲ ኣብ ማእኸልና ካብ ዘለኹም መንግስቲ ሰማያት ከም ዝወረስኩ ርግጸኛ ኣይኮንኩም ትብሉ ተለኹም ኮይንኩም ንየሱስ ክርስቶስ ከም ናይ ብሕቲ መድሓኒኹም ተቐቢልኩም ሎማዓንቲ ኣብዚ ከለኹም ርግጸኛታት ክትኮኑ ትኽእሉ ኢኹም ማለት እዩ። ንየሱስ ክርስቶስ ተቐቢልኩም ናብ ህይወትኩም ብዛዕባ መንግስቲ ሰማያት ቅሱናት ክትኮኑ ትኽእሉ ኢኹም። ትጸባበይዋ ማለት እዩ። ንጸባበያ ኢና ዘለና እምበር ሰብ ክምነየልና፣ ሰብ ተመንዩ መንግስቲ ኣምላኽ ኣየእትወካን እዩ ማለት እዩ። ትምኒት ጽቡቕ እዩ፣ ነገር ግን መንግስቲ ኣምላኽ ክትኣትዋን ከይትኣትዋን ኣብዚ ከለኻ ሕጂ ኢኻ መንግስቲ ሰማያት ትኣቱ። ምናልባት ጸኒሕ ኢለ ኣድላይ ተኾይኑ ብዛዕባኡ ክዛረብ እየ። እዚ ግን መሰረታዊ ትምህርቲ ስለ ዝኾነ ሕልፍ ክብሎ እየ። መንግስቲ ኣምላኽ እምበኣር እንታይ እያ እንተ ደኣ ኢልና፣ መንግስቲ ኣምላኽ ቅድም ቅድም መንፈሳዊት እያ። ጽንሕ ኢለ ቁሩብ ካብ ታሪኹ ንእሽተይ ክጠቅስ ክፍትን እየ ማለት እዩ። ምናልባት ሎማዓንቲ ፕሮጀክተር ረሲዐዮ እምበር ፕሮጀክተር ተዝህልወኒ ጽቡቕ ነይሩ። ኣነ ኣብ ፕሮጀክተር እየ ዝሪኦ ዘለኹ፣ ንዓኻትኩም እውን ምሳይ እንተትህልዉ ማለት እዩ። እምበኣር መንግስቲ ኣምላኽ ኣብ መጨረሻ ጻድቃን ዝዓርፉላ እያ ማለት እዩ። የሱስ ምስ ተመልሰ ወይ ከዓ ምስ ከዱ ኣብዚ ምድሪ ከለዉ ከዓ ዝጅምርዋ እያ ማለት እዩ። ናብራ መንግስቲ ሰማያት ኣብ ምድሪ ከለኻ ኢኻ ትጅምሮ። ዘይትፈልጡ ነይርኩም ኮይንኩም ናብራ መንግስቲ ሰማያት ኣብዚ ምድሪ ከለኻ ክትጅምሮ እዩ እግዚኣብሔር ፍቓዱ። ስለዚ ክንመሃሮ ክንፈልጦ ኣለና ማለት እዩ። እምበኣር መንግስቲ ኣምላኽ መን እያ? ወይ ከዓ መንግስቲ ሰማያት፣ መንግስቲ ኣምላኽ ዝበሃላ ፍልልይ ኣለወን። ንምዃኑ ጽንሕ ኢለ መንግስቲ ኣምላኽን መንግስቲ ሰማያትን ዝብል መጀመርያ ፍልልይ የብሉን። መጽሓፍ ቅዱስ ክነጽንዕ ከለና ናይ ሉቃስ መብዛሕትኹም ትዝክርዎ ኢኹም። ሉቃስን ማቴዎስን ሕልፍ እንዳበልክዎ፣ ሉቃስ ክጽሕፋ ከሎ እታ መጽሓፉ ንኣህዛብ እዩ ጽሒፍዋ፣ ቴፍሌዎስ ዝበሃል ናይ ሮማ በዓል ስልጣን። ማቴዎስ ግን ቀራጺ ነይሩ፣ ነቶም ኣይሁድ እዩ ጽሒፍዋ ማለት እዩ። ስለዚ ማቴዎስ ንኣይሁድ ክጽሕፈሎም ከሎ ኣይሁዳውያን ኣምላኽ ብዙሕ ግዜ ኣይብሉን እዮም። ክሳብ ሎማዓንቲ ዋላ ሕጂ ተንቢብኩሞ ናታቶም መጽሓፍቲ ኣምላኽ ብዙሕ ግዜ ኣይብሉን እዮም ማለት እዩ። ካልእ ሽም ኣለዎም ወይ ከዓ ኣምላኽ ተኢሎም ከዓ G ገይሮም ሃይፈን ገይሮም D ይገብሩ። ኣምላኽ ይፈርህዎ፣ ንስሙ ብኸንቱ ኣይጽዋዕን ኢሎም ስለ ዝኣምኑ፣ ስለ ዝፈርህዎ ኣይጽውዕዎን እዮም። ስለዚ ማቴዎስ ናበይ ይጽሕፍ ከም ዘሎ ስለ ዝፈለጠ ኣብ ክንዲ መንግስቲ ኣምላኽ ዝብል መንግስተ ሰማያት ኢሉ ማለት እዩ። ሉቃስ ግን ናብ ኣህዛብ ስለ ዝጽሕፍ ዘሎ፣ እዚ ኣህዛብ እዚ ብዛዕባ ኣምላኽ ዝፈልጦ የብሉን፣ ወንጌል ንመጀመርያ ግዜ እዩ ዝሰምዕ ዘሎ። ስለዚ መንግስቲ ኣምላኽ እናበለ ጽሒፍሉ ማለት እዩ። እቲ ሓሳብ ኣብ ክልቲኡ ዘሎ እንድሕር ርኢኹሞ፣ ብዛዕባ መንግስቲ ኣምላኽ ተባህለ፣ ብዛዕባ መንግስቲ ሰማያት ተባሂሉ ኣሎ። ስለዚ መንግስቲ ኣምላኽን መንግስቲ ሰማያትን ሓደ እዩ። ስለዚ መንግስቲ ኣምላኽ ተልና መንግስቲ ሰማያትን ሓደ እዩ ማለት እዩ። ስለዚ እዚ መሰረታዊ ነገር እዩ፣ ኩላህና ክንፈልጦ ይግባአና። ክርስትያናት ዘበልና ኩላህና መንግስቲ ኣምላኽ ማለት መንግስቲ ሰማያት ማለት እዩ። ብተለምዶ ሕጂ ሰብ ክመውት ከሎ ንሰማያት ስለ ዝኸይድ ኢልና ንሓስብ፣ መንግስቲ ሰማያት የዋርሶ ንብል፣ መንግስቲ ኣምላኽ የዋርሶ ኢልና ኣይንፈልጥ ኢና። ዝገርም ግን መንግስቲ ኣምላኽን መንግስቲ ሰማያትን ሓደ እዩ። እምበኣር መንግስቲ ኣምላኽ ዝብል ምናልባት ኣብ ናይ ዕብራይስጥ ቃል መልኩዝ ዝብል ቃል እዩ፣ ኣብ ናይ ግሪክ ከዓ ባሲልያ ዝብል ቃል እዩ። እዚ መንግስቲ እዚ እንታይ ማለት እዩ? ግዝኣት ወይ ከዓ ብእንግሊዝኛ ረልም ዝበሃል እንታይ ማለት እዩ? ዓለም ማለት እዩ። ወይ ከዓ መንፈሳዊ ዓለም ንብሎ፣ ወይ ከዓ መንፈሳዊ ዓለም ወይ ከዓ ግዝኣት እዩ ማለት እዩ። ሕጂ መንግስቲ ኣምላኽ ክንብል ከለና ኪንግደም ዝብል ናይ እንግሊዝኛ ቋንቋ ኪንግ ዝብል ንጉስ ማለት እዩ። ደም ዝብል ከዓ ዶሚኒየን ማለት እዩ፣ ናይ ንጉስ ግዝኣት ማለት እዩ። ሕጂ መንግስቲ ኣምላኽ ማለት ናይ ኣምላኽ ግዝኣት ማለት እዩ። ኣምላኽ ዝገዝኦ ስፍራ ማለት እዩ። ንኣብነት እዚ ቦታ እዚ ኣምላኽ ዝገዝኦ ቦታ እዩ ማለት እዩ። ስለዚ ድማ ኢና ክንፈርሆ፣ ኣብዚ ቦታ እዚ ኣምላኽ እዩ ዝገዝእ። ኣምላኽ እዩ ዝገዝእ። ቅዱሳን ክእከቡ ከለዉ መን እዩ ክገዝእ ዘለዎ? መንግስቲ ኣምላኽ። መንግስቲ ኣምላኽ መን ማለት እዩ? ኣምላኽ ባዕሉ ዝገዝኦ ሃዋሁ ወይ ከዓ ረልም ማለት እዩ። ስለዚ መንግስቲ ኣምላኽ ከምቲ ዝበልኩም ዓንተ ወይ መንግስቲ ሰማያትን ሓደ እዩ። 33 ግዜ ኣብ ሉቃስን ኣብ ማቴዎስን ሓደ ዓይነት ሓሳብ ኣብቲ መንግስቲ ሰማያት ኣብቲ ድማ መንግስቲ ኣምላኽ ተባሂሉ ተጠቒሱ ኣሎ። እምበኣር የሱስ ክርስቶስ ባዕሉ ብዛዕባ መንግስቲ ሰማያት ክዛረብ ከሎ ወይ ከዓ መንግስቲ ኣምላኽ ክዛረብ ከሎ ኣብታ ናይ ኣቦይ መንግስቲ ኢሎ። መንግስቲ ኣምላኽ ናይ ኣቦ መንግስቲ እያ። ኣብ ማቴዎስ 13:41 ድማ መዐንቀፍትን ዓመፅትን ንዘበሉ ኩሎም ካብ መንግስቱ ክብል ከሎ ካብ ናይ ክርስቶስ መንግስቲ ክእክብዎም እዮም። ስለዚ እታ መንግስቲ መንግስቲ ናይ ኣቦ እያ፣ መንግስቲ ናይ ክርስቶስ እያ። ኣብ ሉቃስ 22:30 ከዓ እንታይ ይብል? ባዕሉ የሱስ ክርስቶስ መንግስተይ ካብዛ ዓለም እዚኣ፣ መንግስተይ። እታ መንግስቲ ናይ መን እያ? መንግስቲ ናይ ኣቦ እያ፣ መንግስቲ ናይ ክርስቶስ እያ። ኣብ ኤፌሶን 5:5 ከዓ መንግስቲ ክርስቶስን ኣምላኽን ይብላ። ስለዚ መንግስቲ ኣምላኽ ናይ ኣቦን ናይ ወድን ናይ መንፈስ ቅዱስን እያ ማለት እዩ። መንግስቲ ፍቁር ወዱ ይብል ቆሎሴ 1:13። እቲ ንመንግስቱን ክብሩን ዝጸዋዓኩም ይብለና ቀዳማይ ተሰሎንቄ 2:11ን 12ን። ናብታ ሰማያዊት መንግስቱ ካልኣይ ጢሞቴዎስ 4:18። ናይ ጎይታናን መድሓኒናን የሱስ ክርስቶስ ዘለዓለማዊ መንግስቲ ይብላ ካልኣይ ጴጥሮስ 1:11። ኣብ ራእይ ዮሃንስ መንግስቲ ዓለም ናይ ኣምላኽናን ናይቲ ቅቡእን ኮይና እያ ይብላ። ስለዚ መንግስቲ ኣምላኽ ናይ መን እያ? ናይ ኣምላኽናን ናይቲ ቅቡእን ናይ ክርስቶስን እያ ማለት እዩ። እምበኣር መንግስቲ ኣምላኽ ክንብል ከለና ኣምላኽ ዝገዝኦ ግዝኣት ማለት እዩ፣ ናይ እግዚኣብሔር ግዝኣት። ሕጂ ኣብ ዘመንና ክፋላ ተገሊጻ ኣላ ማለት እዩ። ምልኣት ሓደ መዓልቲ የሱስ ክርስቶስ ክምለስ ከሎ ብምልኣት ክትግለጽ እያ። ሕጂ ግን ክፋል ተገሊጻ ኣላ። ስለዚ መንግስቲ እግዚኣብሔር ኣበይ ኣላ ተልኩም፣ እቲ ንጉስ ኣብቲ ዘለዎ እሳ እታ መንግስቲ ኣላ ማለት እዩ። እቲ ንጉስ እንድሕር ኣሎ ኮይኑ እታ መንግስቲ ምስኡ ኣላ ማለት እዩ። ንጉስ ዘይብላ መንግስቲ ስለ ዘየላ። ስለዚ የሱስ ክርስቶስ ኣብ ምድሪ ክሰብኽ ከሎ መንግስቲ ኣምላኽ ቀሪባ እያ ኢሉ ኣብ ማቴዎስ 4:17። ድሓ ጸኒሑ ኸዓ ምፍላጥ ምስጢር መንግስቲ ኣምላኽ ንኣኻትኩም ተዋሂቡ እዩ ኢልዎም። ሕጂ ከም መጻኢት ገይሩ ይጽዋዓ፣ ሓንሳብ ድማ ከም ህልዊ ኸዓ ገይሩ ይጽዋዓ። ኣብ ማቴዎስ 11:11 ኸዓ ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ ካብ ዮሃንስ መጥመቕ ዝዓቢ ሓደ እኳ ኣይተንስአን። ኣብ መንግስቲ ሰማያት ግና እቲ ዝንእስ ካብኡ ይዓቢ። እዚኣ እንታይ ማለት ምዃና ሓሲብኩማ ትፈልጡ ዶ? ካብ ሕሰብዎ፣ ካብ ሙሴ ጀሚሩ፣ ካብ ኣብርሃም ጀሚሩ ክሳብ ዮሃንስ ዝዓበየ መን እዩ? ጎይታ እዩ ዝብል ዘሎ። ዮሃንስ እዩ ዝዓበየ። ኣብታ መንግስቲ ግን እቲ ዝነኣሰ ካብ ዮሃንስ ይዓቢ ኢሉ። እዛ መንግስቲ እዚኣ የሱስ ክርስቶስ ኣብ ዝነበረሉ እዋን ብስጋ ክመላለስ ከሎ ክፋላ እቲ ንጉስ ስለ ዝነበረ ተገሊጻ ነይራ። ዳሕራይ ግን ብዝያዳ ዝተገልጸትሉ ኣብ ግብሪ ሃዋርያት ምዕራፍ 2 እዩ ማለት እዩ። ብመንፈስ ቅዱስ ተገሊጻ ማለት እዩ። ብመንፈስ ቅዱስ ኣብዚ ምድሪ እዚ ብሓይሊ ተገሊጻ። ሕጂ ምስ ተገልጸት ጴጥሮስ ክዛረብ ከሎ ናይ ቀደም ነቢያት ንመን እዮም ኣገልጊሎም? ንዓይን ንዓኻትኩምን። ስለዚ መላእኽቲ እኳ ናብዚ ናትኩም ጸጋ ክርኢ እንታይ ይገብሩ? ይብህጉ። ስለምንታይ እዮም ዝብህጉ መሰለኩም? ናይ ክርስቶስ ምዃንና፣ የሱስ ክርስቶስ እቲ ፍጹም ኣምላኽ መጺኡ ንዓይን ንዓኻትኩምን ናቱ ጸጋ ምስ ተቐበልና፣ እቲ ዝገርም ኩሎም ኣብ ብሉይ ኪዳን ዘለዉ ኣገልገልቲ ነቢያት ብምሉኦም እንኮላ ዮሃንስ ማለት እዩ። እቲ ኣብዛ መንግስቲ ናህና ማለት ኣብዛ ናይ እግዚኣብሔር መንግስቲ ኣነ ንስኻትኩም እንነብራ ዘለና መንግስቲ እቲ ዝነኣሰ ካባና ካብቲ ዝዓበየ ዮሃንስ ይዓቢ። ምኽንያቱ ወዲ ኣምላኽ የሱስ ክርስቶስ ምስ ተበጀወና፣ እቲ ጸጋ ምስ ተገልጸ፣ እቲ ዝነኣሰ ካባና ነቲ ዝዓበየ ዮሃንስ ይበልጾ። ከመይ ዓይነት ጸጋ ከም ዝተገልጸ ሕሰቡ ኣሕዋተይ። ስለዚ መጽሓፍ ቅዱስ ኣብ ዘመንና ሕጂ ንኣተይ ናትኩምን ዘመን ፍሉይ ዘመን እዩ። የሱስ ክርስቶስ ኣምላኽ ባዕሉ፣ ኣምላኽ ባዕሉ ብዘሎ ሕልቅነታት፣ መለኮታት፣ ስልጣናት ዝግዝእዎ፣ ዘምልኽዎ ኣብ ክንዳና መይቱ ተበጅዩ ርእሱ ምስ ሃበና፣ ዝሃበና ጸጋ ማእለያ የብሉን። ዝሃበና ጸጋ እንታይ ማለት? ዝሃበና ሞጎስ ማለት እዩ። እዚ ሞጎስ እዚ እቶም ብሉይ ኪዳን ብምሉኦም ካብ ርሑቕ ተሳሊሞሞ ሓሊፎም እንታይ ዓይነት ጸጋ እዮም ክቕበሉ? ከመይ ዓይነት መንግስቲ እዮም ክነብሩ? ከመይ ዓይነት ዕድለኛታት እዮም እናበሉ ንዓና ኣገልጊሎም ተሳሊሞም ሓሊፎም ኢልዎም። ክንደይ ንሕና ኣብዚ ዘለና ንፈልጦ ግን ርግጸኛ እዩ። ኣብ ከመይ ዓይነት ጸጋ፣ እግዚኣብሔር ኣብ ከመይ ዓይነት ዘመን ዕድለኛታት ምዃንና፣ ናይዛ መንግስቲ ኣባላት ምዃንና፣ ገና ኣብዚ ምድሪ ከለናስ ናይታ መንግስቲ ኣባላት ኢና። ኣብታ መንግስቲ ኣቲናስ ነታ መንግስቲ ፋንክሽን ክትገብር ከላ ኣብኣ ንዓይ ሰባት ኢና ማለት እዩ። ስለዚ መብዛሕትና እታ መንግስቲ ስለ ንርስዓ ብዛዕባ እንታይ ምዃኑ እዚ ዕዮ ስለ ዘይንፈልጦ ሓንሳብ ሓንሳብ ካብ ጉልበትና ካብ ፍልጠትና ኣጉድል ነብር፣ ሪዘርቭ ንገብር። እቲ ዕዮ ብዛዕባ እታ መንግስቲ እዩ። እታ መንግስቲ እያ ፋንክሽን፣ ኣብዚ ማእኸልና እታ መንግስቲ እያ ፋንክሽን ትገብር ዘላ። ሕዙን ኣሕዋተይ። እምበኣር መንግስቲ ኣምላኽ ኣብ ብሉይ ኪዳን ተዳልያ፣ የሱስ ክርስቶስ ከኣ ኣፋሊጥዋ፣ ኣብ ግብሪ ሃዋርያት ተጀሚራ፣ የሱስ ክምለስ ከሎ ከኣ ብምልኣት ብግልጽን ንኹሉ ጠቕሊላ ክትገዝእ ማለት እዩ። እዛ መንግስቲ እዚኣ ንፈሪሳውያን እንታይ ኢልዎም? ንሱ መንግስቲ ኣምላኽ እንሃ ኣብ ውሽጥኹም ኣላ። እቲ ንጉስ ኣብ ዘለዎ እታ መንግስቲ ኣላ። ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ እንሃ መንግስቲ ኣምላኽ ናባኻትኩም መጸት ኢሉ። ነጋንንቲ ምውፃእ ቢዝነስ ናይ መንግስቲ ኣምላኽ እዩ። ሓርነት ንእሱራት ምፍታሕ ናይ መንግስቲ ኣምላኽ ቢዝነስ እዩ ማለት እዩ። ዕዮ መንግስቲ ኣምላኽ ክሰርሕ ዝደሊ እንተ ደኣ ኣሎ ኮይኑ ሓደ ካብቲ ዕዮ እንታይ እዩ? ንእሱራት ምፍታሕ እዩ። ተኣሲሮም ማእሰርቲ ሒዝዎም ድቃስ ዘይብሎም ብለይቲ ዘሰንብዶም ብቐትሪ ዘፈራርሆም ድምፂ ዝሰምዑ ሰላም ዘይብሎም ርብሽ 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 ኩሉ ከለዎም ዘይብሎም ኮይኑ ዝስምዖም ነዚኦም ምፍታሕ ናይታ መንግስቲ ቢዝነስ እዩ። ስለዚ ናይ መንግስቲ ኣምላኽ ቢዝነስ ወይ ከዓ ዕዮ ክዓይ ዝደሊ እንተ ደኣ ኣሎ ኮይኑ እምበኣር ምፍታሕ እሱራት ናታ ቢዝነስ ይብሎ ኣሎ ጎይታ። እምበኣር መንግስቲ ኣምላኽ ቅድሚ ዘለኣለም ነይራ፣ ኣብ ሰማያት ነይራ ማለት እዩ። ድሓር ብኣብርሃምን ብእስራኤልን ኣቢላ ንእሽተይ ርእሳ ክትገልጽ ጀሚራ ማለት እዩ። ድሓር የሱስ ክርስቶስ ኣፋሊጥዋ፣ ኣብ ሃዋርያት ጀሚራ፣ ክምለስ ከሎ ከዓ ብምልኣት ክትግለጽ እያ። ስለዚ ጳውሎስ እንታይ ኢሉ? ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ኣብቲ ንጉስ ምእንቲ ክትቅለልሲ ብዘሎ ጥበብን ብኩሉ ኣእምሮን ነቲ ጸግኡ ኣባና ኣውሓዞ ኢሉ። ሓደ መዓልቲ ኩሉ ነገር ኣብ ትሕቲ ክርስቶስ ክጥቕለል እዩ ማለት እዩ። ስለዚ ከምቲ ዝወረደ ደይቡ ክብለና ከሎ ንኩሉ ክመልእ እዩ ዝደየበ ኢሉ ናይ ኤፌሶን ጸሓፊ። እምበኣር መንግስቲ ኣምላኽ ክንብል ከለና ኣነ ንስኻትኩምን ኣባላት ስለ ዝኾንና ኣብ ዓዲ እንግሊዝ እኳ ብዙሓት ንፈልጦ ኢና። ኣብዛ ዓዲ እንተ ደኣ ዜግነት ክህቡኻ ኮይኖም ቅድም ናይ ዜግነት ተጽንዕ Life in the UK ዝበሃል መጽሓፍ ኣንቢብኩሞ ትኾኑ። ንዑ ተጽንዕ እሞ ድሓር ትፍተን። ምስ ተፈተንካ ኩሉ መሰረታዊ ናይዛ ዓዲ ይሓቱኻ ክትፈልጦ ዝግባኣካ እሞ ሽዑ ምስ ሓለፍካ ገንዘብ ከፊልካ ኢኻ እንታይ ትኸውን? ዜጋ ትኸውን። ናይ መንግስቲ ኣምላኽ ግን ንየሱስ ክርስቶስ ብምቕባል ዜጋ ምስ ኮንካ እቲ ሽግር ኣብ ምንታይ መንግስቲ ዜጋ ከም ዝኾንካ ክትፈልጥ ኣለካ ማለት እዩ። ብዙሕ ግዜ ኣነ ንስኻትኩምን ኣብ የኒቲ መንግስቲ ዜግነት ከም ዘለና እታ መንግስቲ ሲ እንታይ ዓይነት መንግስቲ እያ ኣይንፈልጣ ኢና። ስለዚ ሎማዓንቲ ገለ ክፋል ከላልየኩም እየ ማለት እዩ። ገለ ክፋል ክሳብ ክንደይ እንታይ ዓይነት መንግስቲ ከም ዘላትና እሞ ኣብ ከመይ ዓይነት ከም ዘለና ምስ ፈለጥና ርእስና ኣቕናዕ ኣቢልና ክንከይድና እንታይ ዓይነት መንግስቲ ኣላትና ስለ ንምሃር። ምናልባት መንግስቲ ኣምላኽ ብዙሕ ግዜ ዘይትግለጸሉ ምኽንያት ኣብ ቀዳማይ ክፍለ ዘመን የሱስ ክርስቶስ ብዙሕ ምሂርዎም እዩ። ኣብቲ ናይ ሃዋርያት ዘመን ግን ብዙሕ ስደት ምስ ገጠሞም በዓል ጳውሎስ ተሰይፎም፣ በዓል ጴጥሮስ ተሰቒሎም፣ ድሕሪኦም ብዙሕ ብሓዊ፣ ገሊኦም ብሓዊ፣ ገሊኦም ብሰይፊ ምስ ጠፍኡ፣ ክሳብ ሳልሳይ ክፍለ ዘመን ዝነበረ ብርቱዕ ቤተ ክርስቲያን ኣብ ማዕበል ስለ ዝነበረት፣ ካብቲ ማዕበል ዝተላዕለ ቤተ ክርስቲያን መንግስቲ ኣምላኽ ኣብ ሰማይ ጥራይ እያ ኢላ ሓሲባ ማለት እዩ። እቲ ጽሑፍ እንታይ ምዃኑ ሎማዓንቲ ክፋሉ ክርእየኩም እዩ። ብዙሕ ኣየንዋሓልኩም እንዳንዋሕኹ፣ ብዙሕ ክሳይ እናገበርኩኹም እየ ማለት እዩ። ስለዚ፣ ሎማዓንቲ ክሕፅራ ኢለ እየ መፅአ። እና መንግስቲ ኣምላኽ እንታይ ምዃና፣ እንታይ ዓይነት ዜግነት ከም ዘለና ክንፈልጦ ኣምላኻዊ እዩ ማለት እዩ። ስለዚ ቤተ ክርስቲያን ሽዑ እንታይ ኢላ? ካብቲ ስደት ተሓልፎ ነበረ ተላዓለ ኣብ ሰማይ ጥራይ እዩ፣ በቃ ኣብ ሰማይ እዩ፣ እታ መንግስቲ ኣብ ሰማይ እያ ዘላ እናተባሃለ ኣብ ሰማይ ከም ዘላ ገይሮም ክገልጽዋ፣ ከምኡ ገይሮም ክምህርዋ ጀሚሮም ማለት እዩ። ድሓር ኣብ ሳልሳይ ክፍለ ዘመን ኩላህና ከም ንፈልጦ ኮንስታንቲን ዝበሃል ሮማዊ ራእይ ርኤ ኢሉ፣ ንፖለቲካ ረብሓ ድዩ ኣብ ሰማይ መስቀል ራእይ ርኤ ኢሉ፣ ዳሕራይ ግን ኣጋጣሚ ውግእ ምስ ተዋግአ እውን ስዒሩ። ስለዚ ንኩሎም ኣብቲ ግዝኣቱ ዝነበሩ እንታይ ኢልዎም? ድሕሪ ሕጂ ኩልኻትኩም ክርስትያናት ኢኹም ኢሉ ብኣዋጅ ክርስትያናት ገይርዎም። ስለዚ ክርስትያን ምስ ገበሮም ኣብታ ናይ ኮንስታንቲን መንግስቲ ወይ ከዓ ኪንግደም ንበሎ ወይ ከዓ ኢምፓየር፣ ኢምፓየር እንታይ ኢለ ከም ትርጉሞ ጠፊእኒ እየ። ኣብታ ኢምፓየር ነታ ቸርች ስለ ዝሓዋወስዋ ንመንግስቲ ኣምላኽ እንታይ ኢሎም ተርጊሞማ? ኣብዚ ምድሪ ለካ እዚኣ እያ ኢሎም ነታ ናይ ሮማ መንግስቲ ወይ ከዓ እታ ሽዑ ዝነበረት ናይ ኮንስታንቲን መንግስትን ናይ ቤተ ክርስቲያን መንግስትን ሓዋዊሶም እቲ ጳጳስ በቲ እዋን ዝነበረ፣ ስለዚ ኣብታ መንግስቲ ናይ ኮንስታንቲን ዝለዓለ ኢድ ኣለዎ፣ ዝለዓለ ጽልዋ ኣለዎ። ስለዚ መንግስቲ ኣምላኽ ኣብ ምድሪ ኣላ፣ እዚኣ እያ መንግስቲ ኣምላኽ ኢሎም ብኸምኡ ክትርጉምዋ ጀሚሮም ማለት እዩ። ኣብቲ እዋን እቲ ቤተ ክርስቲያን ኣብቲ መንግስቲ ብዙሕ ጽልዋ ነይርዋ። ሓንሳብ ሓንሳብሲ ካብቲ በዓል ስልጣን ዝለዓለ ስልጣን ጌራ ብዙሕ ኣቢዩዝ ጌራ ማለት እዩ። ስሒታቶ ነቲ ቃል ኣብዚ ዘሎ ቃል ነቲ ጽሑፍ ስሒታቶ። ደሓር ካብ 400 ክሳብ 1500 ዘመን ምሕዳስ ሪፎርሜሽን ንብሎ ትምህርቲ ናይ ኣጎስቲን ወይ ከዓ ኣጎስቲኖ ንብሎ ንሕና፣ ናይ ኣጎስቲን ትምህርቲ ክስዕቡ ስለ ዝጀመሩ፣ ኣጎስቲን ከዓ ሓንቲ መጽሓፍ ጽሒፉ ኣሎ፣ ከተማ ኣምላኽ ትብል መጽሓፍ ኣላቶ። ኣብኣ ኣብቲ ጽሑፉ መንግስቲ ኣምላኽ ኣብዚ ዓለም እዚኣ እያ ስለዚ ኢሉ ስለ ዝመሃሮም፣ በቲ ሽዑ እዋን ዝነበረት ቤተ ክርስቲያን ንመንግስቲ ኣምላኽ ኣብዚ ምድሪ ክገልጽዋ ሕሉፍ ሓሊፍዎም፣ ኩላህና ከም ንፈልጦ ብታሪኽ ክሩሴድስ እናኸዱ ንኢየሩሳሌም ሓራ ከውፅዋ፣ በቃ ኣብዚ ምድሪ እዚ ነታ መንግስቲ ክገልፅዋ ምእንቲ ብዙሕ ዓይነት ኣቢዩዝ ተገይሩ ማለት እዩ። ክሳብ ሎም መዓንቲ ሕፍረት ናይ ክርስትያናት ኮይኑ ኣሎ። መጽሓፍ ቅዱሳዊ ኣይኮነን፣ ብኸምኡ ስለ ዝተረድእዎ ግን ነታ መንግስቲ ኣምላኽ ኣብዚ ምድሪ ንምግላጽ ተፈቲኑ፣ ብስጋ ተፈቲኑ፣ ግን ኣምላኻዊ ስለ ዘይነበረ ኣይተዓወተን ማለት እዩ። ስለዚ ቅድስቲ ዝኾነት ናይ ሮማን ኢምፓየር እዮም ክምስርቱ ሓሲቦም። ነታ ናይ ሮማን ኢምፓየር ቀዲሶም በቃ ንዓኣ መንግስቲ ኣምላኽ ክገብርዋ ፈቲኖም። ኣምላኻዊ ግና መጽሓፍ ቅዱሳዊ ግና ከምኡ ይኮን። ሎማዓንቲ ክንርኢ ኢና። ደሓር እዞም ናይ ተሃድሶ ንብሎም ወይ ከዓ ሪፎርመርስ ምስ መፁ መንግስቲ ኣምላኽ ኣብ ልቢ ሰብ እያ ትገዝእ ኢሎም ሓቆም እዮም። ነገር ግን ከም በዓል ካልቪን ዝኣመሰሉ ከዓ ገለገለ ከዓ ኣብ በዓል ስዊዘርላንድ ንእሽተይ ዝኾነ ኮሚኒቲ መስሪቶም ኣብኡ ነቲ ኮሚኒቲ መንግስቲ ኣምላኽ ትገዝእ ኣላ ተባሂሉ በቲ ናይ መንግስቲ ኣምላኽ ስርዓት ሓቢሮም ክኸዱ ከዓ ፈቲኖም እዮም ማለት እዩ። እዚ ምንባሩ ክንፈልጦ ከም ታሪኽ ጽቡቕ እዩ ማለት እዩ። ኣብ ዘመንና ንሕና ወንጌላውያን ንኣምኖ መንግስቲ ኣምላኽ ህልውትን እትመጽእን እያ ማለት እዩ። መንግስቲ ኣምላኽ ግዝኣት ናይ ኣምላኽ ግን መንፈሳዊት እያ። መንግስቲ ኣምላኽ ሰንጢቓ ኣትያ ዕዮኣ ጀሚራ፣ ኣብ ዝመጽእ ድማ ንኹሉ ክትጥቕልሎ እያ፣ ብጋህዲ ኸዓ ክትግለጽ እያ። ኣብ ዘመንና ኸዓ መንግስቲ ኣምላኽ ብመንፈስ ቅዱስ ርእሳ ትገልጽ ኣላ፣ ብመንፈስ ቅዱስ ትሰፍሕ ኣላ። መንፈሳዊት እያ ግን ዓብዪ ጽልዋ ግን እያ ትገብር። እምበኣር ሓደ ክልተ ነገራት ንእሽተይ ሼር ክገብረኩም። ከም ዝበልኩኹም 2 ሰዓት እውን ክንመሃር ንኽእል ኢና። ሎማዓንቲ ግን ወሲነ እየ መፅየ። ብግዜ ብዙሕ ግዜ እየ ዝሕመ እና ከምኡ ሎማዓንቲ ንግድነት ክሕፅራ ኢለ እየ መፅየ። ኣብ ገለ ክቆርፃ ኣለኒ ኢለ እየ መፅየ። ንሓንቲ ክልተ ነገር ኣካፊለኩም ክውድእ እየ። ጎይታ ርዳእኒ። መንግስቲ ኣምላኽ ኣብዚ ምድሪ እዚ መንፈሳዊት እያ፣ ዓብዪ ጽልዋ እውን ኣለዋ ማለት እዩ። ኣነ ንስኻትኩምን ኣብታ መንግስቲ ኣባላት ኢና ማለት እዩ። መንፈሳዊት እያ ግን ኢለኩም ኣለኹ፣ ግን ተዓያ ብመንፈስ ቅዱስ ተዓያ ማለት እዩ። ስለዚ ጎይታ የሱስ እንታይ ኢልዎም? ኣታ ሒደት መጓሰ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ ኢልዎም። ዝተቐበልናያ መንግስቲ ኣላ ማለት እዩ። ንሕና መጓሰ ኣምላኽ ዝተቐበልናያ መንግስቲ ኣላ እትገዝእ ማለት እዩ። ብሓይሊ ትገዝእ። ንሎማዓንቲ ዝዛረበሉ እዛ መንግስቲ እዚኣ ትገዝኦ ሰፊሕ እንድዩ። ሓንቲ ርእሲ ጥራይ ንእሽተይ ነገር ጥራይ ክዛረብ እየ። ምስ ዘለናዮ ኩነታት፣ ንሓልፎ ዘለና ኩነታት፣ ዘለናዮ ዘመን ቅንያት ውግእ፣ ወረ ውግእ፣ ኢንፍሌሽን ካባይ ንላዕሊ ህልው እዮም ኣብ ማእኸልና ናይ ኢኮኖሚክስ ምሁራት ከይጋገ። ነገር ግን ኢንፍሌሽን ማለት እንታይ ማለት እዩ? ሎሚ ኣብ ዓዲ እንግሊዝ ብዙሕ ግዜ ኢንፍሌሽን ሓንሳብ ሓንሳብ ሓደ ኣብ ገለ እዋንሲ ኣጸቢቑ ወሪዱ ነይሩ ማለት እዩ። ሕጂ ኢንፍሌሽን እንታይ ማለት እዩ? ኩሎም እንግሊዛውያን ተሻቂሎም እዮም ዘለዉ። ወላ መንግስቲ ናይ ብሓቂ ተሻቂሉ ኣሎ። እንታይ ኮይኑ ተሻቂሉ መስለኩም? ኢንፍሌሽን ማለት ናይዛ ዓዲ ሕጂ 7 ገጹ ኣሎ፣ ናብ 10 ገጹ ይድይብ ኣሎ ይብልዎ ኣለዉ። ሕጂ እንታይ ማለት እዩ? ተዘይፈለጥካዮ ጽቡቕ እዩ። ሎማዓንቲ ምስ ነገርኩኹም እንታይ ማለት ምዃኑ ትፈልጥዎ ነርኩም ኢኹም ትኾኑ፣ ዘይትፈልጥዎ ተነርኩም ኮይንኩም፣ እታ መንግስቲ ግን ናይታ መንግስቲ ሓይሊ ክነግረኩም ስለ ዝኾንኩ ብዙሕ ዕጅብ ከይበለኩም ክትከዱ ኢኹም። ኢንፍሌሽን ማለት ሕጂ 10 ፐርሰንት በፂሑ ኣሎ ንበሎ። 10 ፐርሰንት በፂሑ ኣሎ እንታይ ማለት እዩ? ኣብ ባንክኻ 10,000 ፓውንድ እንድሕር ነይርካ ኮይኑ ሕጂ 9,000 ኮይኑ ኣሎ ማለት እዩ። ከምኡ ምዃኑ ትፈልጡ ነርኩም? 9,000 ኮይኑ ኣሎ ማለት እዩ። እንድሕር ደይቡ ናብ 8 ገጹ ክወርድ ይኽእል እዩ ማለት እዩ። 100 ቅርሺ ዝነበረት ኣብ ጁባና 90 እያ ኮይና ዘላ ሕጂ። ስለዚ ሓቆም እዮም ክፈርሁ ማለት እዩ። 100,000 ዝነበሮ ሰብ 90 ኮይነን ኣውቶማቲካሊ ቀብ ኣቢልዋ ከይዱ እቲ ኢንፍሌሽን። እሺ፣ እንታይ ምግዛእ ዓቕሙ ስለ ዝደኸመ እቲ ገንዘብ እዩ ዘሎ እምበር ቅድሚ 3 ወርሒ፣ ቅድሚ 2 ወርሒ ዝነበረ ገንዘብ 100,000 ዝነበረ ሰብሲ ናብ 90 ከይዳ ኣላ ማለት እዩ። ኣብ በዓል ዚምባብዌ ሰሚዕኹም ትፈልጡ ትኾኑ፣ ገሊኹም ነርኩም ትኾኑ ኢኹም። ኣብ ዚምባብዌ ሲ ኣብ 2020 ኢንፍሌሽኖም 557 ነይሩ። ሕጂ 557 እንታይ ማለት ይመስለኩም? 100,000 ፓውንድ ዝነበሮ ሲ ንጽባሒቱ 18,000 ፓውንድ ተቐይረን። ከመይ ዓይነት፣ ከመይ ንጽባሒቱ ማለት እዩ። ንግሆ ሲ 18,000 ተቐይሩ። 100,000 ይኮን ይርካ። ሕጂ ክሳብ ክንደይ ዘፍርህ ምዃኑ መንግስቲ ናይ ብሓቂ እዩ ተሻቒሉ ዘሎ ማለት እዩ። ብፍላይ እንድሕር ከተንብቦ ከለኻ ገለ ናይ ብሓቂ ዘፍርህ ዘመን እዩ ማለት እዩ። ሕጂ መንግስቲ በቃ ምእንቲ ኣጸቢቑ ናብ ገለ ገጹ ክኸይድ ይኽእል እዩ፣ 20 ገጹ ክኸይድ እዩ። ሕጂ ስለዚ እዞም ኩሎም ሴቨርስ ክውፅዑ እዮም። ኦኬ። ኣነ ንስኻትኩምን ከ ኣበይ ኣለና እስኪ ሎሚ መዓልቲ? ሕጂ እዚ ነገር እዚ ክንሰምዕ ከለና ከም ዝሓለፈ እዋን ሓደ ዓርክና መገላግልትና ይብለና ነይሩ፣ መሳርሕቲ ዝብሎ ነበረ፣ ኣብዚ ማእኸልና ኣሎ። ኣታ ብላዓየን ዘን ገንዘብካ እዛ ኒውክሌር ክትኩስ ተባሂላ ገለ። መዓልታዊ እውን ከም ዝሰምዕዎ እውን ናይ ብሓቂ እንድሕር ተንብብዎ ኮይንኩም ኣዝዩ ዘፍርህ እዩ ማለት እዩ። ዘፍርህ እዩ ዘሎ ንርኩም። ዓለም ኣንቀጥቂጣ እያ ዘላ። ንዓና እዮም ከርእዩና ዘድሊ ዘለዉ እምበር እንታይ ክፍጠር ይኽእል nobody knows እዮም ዝብሉኻ። ምናልባት ሙሉእ ኤውሮጳ ከይትህሉ ትኽእል እያ። ምናልባት ሙሉእ ኣሜሪካ ከይህሉ ይኽእል እዩ፣ ራሽያ ከይህሉ ይኽእል እዩ። ኣፍሪቃ ጥራይ እዮም ክጸንሑ እዩ ዝበሃል ዘሎ። ስለዚ ክሳብ ክንደይ እንተ ደኣ ናይ ብሓቂ እታ መንግስቲ ቤላ የሱስ ጎይታ እዩ። ሕጂ ናይታ መንግስቲ ሓይሊ እየ ክነግረኩም ደልየ። እቲ ዝበሃል ዘሎ ንፍለጦ፣ ንዕኡ እዝንና ኣጽሚምና ከም ደየለ ምስማዕና እንታይ ይበሃል መስለኩም? ብእንግሊዝኛ ሓደ ምስል ኣሎ። ሕጂ ዘይምፍላጥ ሓጎስ እዩ ይብልዎ። እንታይ ማለት እዩ? እንድሕር ዘይፈለጥካዮ ዒራይ ትፈልጦን ኢኻ፣ ግን ከምኡ ስለ ዘይትፈልጦ ግን የለን ማለት ግናት ኣይኮነን። ንፍለጦ እሞ ናይታ መንግስቲ ሓይሊ ከዓ ኣጸቢቕና ንፍለጦ። እቲ ዝበሃል ዘሎ ብዘየገድስ እታ መንግስቲ ግን ናይ ዓይናይ ዓይነት መንግስቲ ኣባላት ኢና ክንፈልጥ ዘለና። ሕጂ እምበኣር ኣሕዋተይ፣ መጀመርያ ናይ ገንዘብ ነገር ዘጨንቕ ዘሎ ገንዘብ ኩሉ ሰብ ሎሚ ነግረኩም ገንዘብ ኣብዚ ሬድዮ እንድሕር ሰሚዕኩሞ፣ ሬድዮ ቆልዑ ከብፅሕ ከለኹ ገለ ክከፍቶ ከለኹ ሬድዮ ሰሚዐ ስጋ ምብላዕ ገዲፍናዮ በቃ ናብራ ከቢዱ ገለ ክብሉ ከለዉ ደቂ ክሰምዕዎ ከለዉ ከማን እዩ ዘጥፍኦ እቲ፣ ቆልዑ ከይሰምዕዎ ማለት እዩ። ከቢድና በቃ ተማሊ ከይተደረርና ሓዲ ኣብዚ ዓዲ እየ ዝብለኩም ዘለኹ። ሕጂ መጽሓፍ ቅዱስ ግን ዝገርመኩም ኣብታ መንግስቲ ግን ኢንፍሌሽን የለን። ንጎይታ እስከ ክብሪ ሃብዎ። ኣብታ መንግስቲ ኢንፍሌሽን የለን። ንምንታይ ከምዘ የለ ክነግረኩም እየ። ሕጂ ኣነ ንስኹም ምንጭና ኢና ክንቅይር ዘለና። ርኢኹም? ክሳብ ሎሚ ምንጭና ኣብ ሰብ ኣብ ስራሕና ስለ ዝኾነ ከምኡ እንድሕር ኮይኑ ከም ሰብና ክንጭነቕን ክኸብረናን እዩ። ምንጭና ንሕና መንበሪና ናይታ መንግስቲ ኣባላት ስለ ዝኾንና መንበሪና ናይታ መንግስቲ ኣታዊ መንበሪና ማለት እዩ። እታ መንግስቲ እያ ተንብረና። ኣይትረአን እያ ግን ሓያል መንግስቲ እያ፣ ዘይተንቀጥቅጥ መንግስቲ እያ። ኣብ ዓለም ኒኩለር ይተኮስ፣ ኢንፍሌሽን 10,000 ይብጻሕ፣ ኣብታ መንግስቲ ዚሮ ኢንፍሌሽን። ንጎይታ እስከ ክብሪ ሃብዎ። የሱስ ክርስቶስ ጎይታ እዩ። ንምንታይ ይመስለኩም ኢንፍሌሽን ንምንታይ ኮይኑ ይመስለኩም? ኩላትኩም ትፈልጥዎ፣ ካባይ ንላዕሊ ትፈልጡ ኣለኹም ብዙሓት ርግጸኛ እየ። እንዳፈራህኩ እየ ክዛረብ። ኣብ ዘለዉ ኢኮኖሚስት ገለ መለ ኣለውና ኣሕዋትና ኣብ ማእኸል፣ እንዳፈራህኩ እየ ክዛረብ። ግን ኩላህና ንፈልጦ ግን ነዳዲ ምስ ከበረስ ትኻልእኻ ንኩሉ ክቢርዎ ሓቀይ እንዴ? ስለዚ እቲ ሳፕላይ ኤንድ ዲማንድ ዝበሃል ሲ ኣኽቢርዎ። ጠለብ ውሒዱ ማለት እዩ። ጠልቦ ዘሎ ሰብ በዚሑ፣ እቲ ዝመጽእ ዘሎ ከዓ ውሒዱ። ስለዚ ኣኽቢርዎ። እታ መንግስቲ ብግልብጥሽ እያ። ዝጠልብ እዩ ዘየለ እምበር እቲ ሳፕላይ ብዙሕ እዩ። እታ ትርዳእኩም ዘሎ የሱስ ክርስቶስ ጎይታ እዩ። ሃሌሉያ! ኣብታ መንግስቲ ዝጠልብ እዩ ዘየለ እምበር ሳፕላይ ብዙሕ እዩ። ምንጫ ኣምላኽ ባዕሉ እዩ። ኣብ ሰማያት ኢንፍሌሽን የለን። እዛ መንግስቲ እዚኣ ኦሪጂናሊ ካብ ሰማያ፣ ኩሉ እንትንኣ ካብ ሰማያ ተምጽኦ። ሓደ ምሳሌ ክነግረኩም እየ። ሪኢኹም ከይዱ እንዳበልኩ ሲ ኦኬ። ዝሓለፈ እዋን ኣብ ዓዲ እንግሊዝ ናይ ኣሜሪካ ኤምባሲ ኣብ ለንደን ክስራሕ ከሎሲ፣ ሕጂ እንታይ ኢሎም? ነቲ ኤምባሲ ሲ 2 ቢልዮን ገጹ ዶላር ክወፅኦ እዩ ተባሂሉ። ሕጂ 2 ቢልዮን እኮ ንበዓል ሃገርና እኮ ሕውይ መበለን። ነዛ ኤምባሲ ክሰርሕዋ ማለት እዩ። ምኽንያቱ ናይ ኣሜሪካ ኤምባሲ እዩ። ናይ ኣሜሪካ ኤምባሲ እዩ። ስለዚ 2 ቢልዮን ክበፅሕ ይኽእል እዩ እቲ ዋጋ። እቲ ኤምባሲ ኣሜሪካን ኤምባሲ እዩ። መንግስቲ ኣሜሪካ እዩ ዋንኡ። ከም ትርእይዎ መንግስቲ ኣሜሪካ ዋላ ክሕግዙ ከለዉ የሰንብዱኻ እዮም። ኤውሮጳ ሙሉእ ዘይሃብዎ፣ ኤውሮጳ ብምሉኦም እዮም ሕንኽንኽንኽ ኢሎም እዮም ዘለዉ፣ ሓፊሮም እዮም። ዩክሬን ምስኦም እያ ዓርክና እያ ገለ ኢሎማ። ግን ኣሜሪካ በይኖም ሕጂ 40 ቢልዮን፣ 50 ቢልዮን ካበይ እዮም ትምፅዎ እቲ ገንዘብ ከ? 40 ቢልዮን ትሰምዑ ትኾኑ፣ 40 ሚልዮን ገለ ክህብዋ ከጽድቁ ቀኒዮም፣ 40 ቢልዮን። ኣብ ልዕሊኡ ናይ ኣጽዋር፣ ናይ ቁጠባ ተባሂሉ ሓምሳታት ቢልዮን እዩ። ሕጂ ዝገርም መን ስለ ዝኾኑ እዮም? ኣሜሪካ። ሃዋርያ ጳውሎስ ንሰብ ፊልጲ እንታይ ኢልዎም? ኣምላኸይ ኢልዎም። ከም መጠን ሃብቱ ብክርስቶስ የሱስ ገይሩ ዘድልየኩም ዘበለ ክመልኣልኩም ኢሉ። ሕጂ ክመልኣልኩም ከሎ ከም ምንታይ እዩ? ከም መጠን ሃብቱ። ሕጂ ናይ እግዚኣብሔር ሃብቲ፣ ሃብቲ ናይ እግዚኣብሔር ሓንሳብ ሓንሳብ ድሕር ክንፃወት ደሊና እንታይ ኢና ንብል? እንታይ ኢኻ ትዝክር? እዚ ረኣይዎ ኢኹም፣ እዚ ስፔስ ገለ ዝበሃል፣ ዋላ ብቁፅሪ ዋላ ብኣእምሮኻ ክትሓስቦ እንድሕር ፈቲንካ፣ ኣብ ዘለዉ ምሁራት ክነግሩና ይኽእሉ እዮም። እዛ ዘለናያ ጋላክሲ 100 ቢልዮን ዝኾኑ ከዋኽብቲ ኣለዋ ኢሎም። ኣብ ዩኒቨርስ ከዓ 100 ቢልዮን ዝኸውን ጋላክሲ ኣሎ ኢሎም። እስከ ቁሩብ ብኣእምሮኻ እንታይ፣ ኣነ ንኣምላኽሲ፣ ሕጂ እግዚኣብሔር ሃብታም ክንብሎ ከለና ከምዚ ወላ ኣእምሮኻ ክብጻሕ ኣይከኣልን እዩ። ኣጸቢቑ እዩ ሃብታም። እዛ መንግስቲ እዚኣ እቲ ምንጫ ሶኬታ እንድሕር ርኢኹሞ ብኣእምሮኻ ክብጻሕ ዘይክእል ሃብትን ክብረትን ዘለዎ ኣምላኽ እዩ ዋና። ስለዚ ምንጭኻ ኣምላኽ ባዕሉ እዩ። ኣምላኽ ጥንቲ መንበሪኻ እዩ። ኣብዛ መንግስቲ እዚኣ ንዓይን ንዓኻትኩምን ሴኪዩር ዝበና ኣብዛ መንግስቲ እዚኣ ኢንፍሌሽን የለን። ስለዚ እንታይ ኢሉ ዳዊት ሲ ኣምላኽ ንዓና መዕቆብን ሓይልን ኢሉ። ብጸበባ ኸዓ ፍጡን ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ብነድሮም እንተኣንቀጥቅጡ፣ ምድሪ እንተሃመመትን እንተዓፈረትን፣ ንሕና ሲ ኣይንፈርህን ኢና ኢሉ። ኣብዚ ምድሪ እዚ ዝኸውን ነገር ብምሉኡ ናና ምንጪ ኣብ ሰማያት እዩ። ሃሌሉያ፣ ኣሜን፣ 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 ኣሜን። ወለዚ ዝመጻካ ምናልባት ክርእዩና ከለዉ የሱስ ጎይታ እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ሃዋርያ ጳውሎስ ከምዚ ኢሉ ኣብ ካልኣይ ቆሮንቶስ ምዕራፍ 6 ቁጽሪ 10፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና። ከም ድኻታት፣ ሕጂ ሰብ ክርእዩና ከለዉ ድኻታት ሓቆም እዮም እኮ። ንብዙሓት ግና ንጸጉ። እቲ ምንጭና እግዚኣብሔር ስለ ዝኾነ፣ ሰባት ክርእዩና ድኻታት ንመስል፣ ንብዙሓት ግና ነጸጉ ማለት ሃብታማት ንገብር ይብል ኣሎ። ኩሉ ከለናስ፣ ዋ፣ ኩሉ ኣለና ድዩ? ኩሉ ኣለኩም? ኩሉ ከለናስ ሓንቲ ከም ዘይብልና ኮይንና ንረአ ኣለና ኢሉ። ኩሉ ከለና ክብል ከሎ፣ እቲ ምንጪ፣ እታ መንግስቲ ኩሉ ኣለዋ። ናይታ መንግስቲ ኣባል ሰብ ኩሉ ኣለዎ። ኣብ መዝሙር ዳዊት 34:10 እንታይ ኢሉ መስለኩም ዳዊት? ኮራኹር ኣናብስ ይስእኑን ይጠምዩን ኢሉ። ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይጎድሎምን ኢሉ። እቲ ምንጪ እንታይ ይመስለኩም ኣሕዋተይ? እንታይ ማለት እዩ ይመስለኩም? ኮራኹር ኣናብስ ይስእኑን ይጠምዩን ክብል ከሎ ኣሜሪካን ኤውሮጳን ማለት እዩ። እቶም ሃብታማት፣ እቶም ሓያላት ንሳቶም እውን ከይተረፈ፣ ነገር ግን እቶም ንእግዚኣብሔር ዝጽበይዎ ግና ሰናይ ዘበለ ኮቶ ኣይጎድሎምን ኢሉ። እንታይ ኢሉ ጎይታ? ዝክርዎ እንድሕር ኮይንኩም፣ ምናልባት እቲ ኮንቴክስት ንኻልእ ክኸውን ይኽእል እዩ፣ ግን ንኣብነት ክኸውን ክንጥቀመሉ ንኽእል ኢና። ሓደ መዓልቲ ጎይታ እቲ እኽሊ እንታይ ኢልዎ? ብዙሕ እዩ። እንታይ ዘይብሉ? ዓየይቲ። ሕጂ ጠለቡ ትሳእን ዘሎ ገርመኩም እንታይ ማለት እዩ? እቲ እኽሊ ብዙሕ እዩ፣ ዓየይቲ እዩ ዘየለዉ። ሕጂ ኣብታ መንግስቲ ኣምላኽ ጠለብ እዩ ዘየለ እምበር እቲ ሳፕላይ ብዙሕ እዩ። ከም መጠን ሃብቱ እግዚኣብሔር ንዓይ ንዓኻትኩም ዘንብረና ንኣምላኽ ነቲ ዓቢና ንጥምቶ ንሕና። መንበሪኻ እዚ ጉልበትካ እንድሕር ኮይኑ ጉልበትካ ክደክም ከሎ ክትፈርህ ኢኻ፣ ትወድቕ ኢኻ። መንበሪኻ ርእስኻ እንድሕር ኮይኑ ሓንሳብ ሓንሳብ ርእሲ ዘለዎም ጥራይ ንኩሎም እዮም። ኩሉ ሰብ ስራሕ ዘይብሉ ይኸውን። ሓደ ግዜ 2005 ይመስለኒ ዝከረኒ፣ ካብ ካናዳ ከይተረፈ ብዙሓት መፂኦም ኣብዛ ዓዲ፣ ብዙሓት ካብ ስራሕ። ሽዑ ከዓ ናይ ዘመን ጉልበት መፂኡ ከዓ። ሕጂ ዘመኑ ዝገርመኩም ሓንሳብ ዘመን ኮምፒውተር ይመፅእ ፀኒሖም ከዓ ቅኒ ኢሎም ከዓ እንታይ ክብሉ ጀሚሮም፣ እንታይ ክብሉ ጀሚሮም ኣለዉ። ሎሚ ከዓ ዶክተራት፣ ዶክተራት ክንብል ከለና ዶክተር ስራሕ ዘለዎ መስለካ? ለካ ዶክተር ሲ ኢሎሞ ቀሊል ኢሎሞ። ነታ ኮምፒውተር እቲ ኢንፎርሜሽን ፊድ ትገብራ እሞ ካብ ሰብ ክእዝዝ ክሓስብ እንታይ እዩ ሓሚምካ ካብ ዝብል እቲ ኩሉ ሕክምና ነታ ኮምፒውተር ኢንፎርሜሽን ትረኣ ፊድ ጌርካያ ሕሙም ሰብ መፅዩ ከምዝን ከምዝን እገብረኒ ትብል። እታ ኮምፒውተር ባዕላ እንታይ ትገብረሉ? በቲ ፕሪንት ጌራ እንታይ ትህቦ? ኣፋውስ። ዶክተራት ክፈርሁ ኣለዎም ማለት እዩ። ኣምላኽ ጥንቲ እዩ መንበሪኻ። ሰኪሪቲ ዝበሃል የለን ኣብዚ ምድሪ ኣሕዋተይ። ዶክተር ስለ ዝኾንኩ ስሄልካ ራእይዎ ዝቐለለ ትብልዎ ነይሮም። ከም ሓኪም፣ ሓኪም ደኣ እንታይ ይጠቅም ተብልዎ ሲ፣ ሓኪም ሕሙም ምስ መፀ ሰላም ኢሉ እንኳ ደኣ መፀኻ ኢሉ ሲ ጭብጥ ከበለካ እምበር ካልእ ወላ ሓደ ትርጉም የብሉ ኢሎሞ። እሱ ከዓ ዝኾነ ሰብ ክገብሮ ይኽእል እዩ። ሓደጋ እዩ። ንሓካይም ከፍርህ ኢለ ኣይኮንኩን ኣሕዋተይ። ነገር ግን ኣብዚ ምድሪ ዝሓዝናዮ ዘበለ ኩሉ ወደ ዝቐረባ እዋን ትዝክሩ ኢኹም። ታክሲ ሲ ሰብ ደይብለን ከነምፅእ ኢና ኢሎም ኡበር። ዋ። ሰብ ዘይብለን ገይሮም ሲ ነዛ ከተማ ክመልእዎ እሞ ሽዑ ሕጂ ስለዚ ኣውቲስታ እንታይ ክኸውን እዩ ማለት እዩ? ኣምላኽ ጥንቲ መንበሪኻ። የሱስ ክርስቶስ ጎይታ ኣሕዋተይ። ታክሲ ዋላ ሰብ ደይብላ ኣምፁ፣ ኣምላኽ ጥንቲ መንበሪና ኣሕዋተይ። ሕጂ ምንጭና ኢና ክንቅይር ዘለና። መምዝ ዝመፀ እንድሕር ፈሪህና፣ መምዝ ዝመፀ ተፈሪህና ኣኺልና እዩ። ሰብ ዘይብላ ማኪና ከምፅኡ እዮም። ኣብ ዓዲ እንግሊዝ ዝመያታ ናይ መጀመርያ ክንሰዳ ኢና ኢሎም ነይሮም። ስለዚ ኡበር ባዕሎም ሰሰሪሖም ናይ ገዛ ርእሶም ማካይን ይልእኽወን። ስለዚ ሰብ ክድውል ከሎ ባዕላ መፅያ ትፅበዮ። ኮድ ስለ ዘለዎ ኮድ ገይሩ ኣቱ ትኸፍተሉ ይኣቱ ተብፅሖ ተውርዶ። ዋ። ሕጂ ምንጭና ቶታሊ ምንጭኻ ሎማዓንቲ ኣምላኽ ጥንቲ ኢኻ መንበሪ ኢና ክንብሎ። የሱስ ክርስቶስ ጎይታ እዩ። ድላይ ይኹን ወላ ሰማይ ይብፃሕ። ከምቲ ዝበልኩኹም ዓንተ ወይሲ ናይ ዚምባብዌ ሲ 550 በፂሑ። እቲ ናቶም ካረንሲ ሲ ሰሚዕኹሞ ትኾኑ ብፍላይ ኣነ ኮ ብዜና እየ ሰሚዐዮ። ናና 7 10 ከም ዝበልኩኹም ኣናዊፁና ኣሎ ብዛ ዓዲ። 550 ማለት እንታይ ማለት እዩ? 100,000 ዝነበሮ ሰብ ንፅባሒቱ 17,000፣ 18,000 ኣብ ባንኩ ኣኺልዎ ማለት እዩ። ሕጂ 1,000 ዝነበሮ ሰብ 170 ንምንባር። ስለዚ ምኽኣል መሰኣንዎስ ነቲ ገንዘቦም ዲሽ ገይሮም ደርብዮም ዶላር ክጥቀሙ ጀሚሮም። ሕጂ ኣብዚ ዘለናዮ ዓለም ኣንሰርቴን እያ ዓለም ኣሕዋተይ። ኣብዚ ዓለም እዚ እዚኣ ሒዘ፣ እዚኣ ሒዘ ክትብል ኣይትኽእልን ኢኻ። እታ መንግስቲ ግን፣ ሕጂ ዘክሩ፣ ንሕና እታ መንግስቲ፣ ንሕና ዘይተንቀጥቅጥ መንግስቲ ኢና ተቐቢልና። እዛ ዘይተንቀጥቅጥ መንግስቲ ኢንፍሌሽን ዝበሃል የብላን። ስለዚ ኣብቲ ዜሮ ገለ ክፀሓፍ ከሎ ኣበይካ ትርኢ እስኻ? ኣብታ ናይቲ ዜሮ እዩ ዝብል። ዜሮ እዩ ዝብል። ፅባሕ ዜሮ ይብል። ኣብቲ ድላ ይብል ዜሮ። ምንጭ ናህና ኩሉ መንበሪና እግዚኣብሔር እዩ ኣሕዋተይ። ኣንተ ወይሲ ክንፅሊ ከለና ለለ ክትመርሓና ከላ፣ I don't know፣ ብዙሓት ኣይነበርኩምን። ሕጂ እንታይ እዩ ዝገርመኒ ከምኡ ክርኢ ከለኹ፣ ኣብዚ ምድሪ ሲ ከመይ ጌርኩም ትኽእልዎ ኣለኹም ማለት እዩ። ጸሎት ማለት እኮ ምኽኣል ስለ ዝሰኣንናዮ እኮ ኢና። ምኽኣል ስለ ዝሰኣንካዮ እኮ ኢኻ ትጽሊ። ዝገርም ጸሎት ክትርጉሙ ንእሽተይ ክዛረበኩም ኣሕዋተይ። ዊልያም ቡዝ ዝበሃል ሰብኣይ፣ ሽሙ ኣብዚ እኮ ኣብዚ በርሚንግሃም ኣብዚ ከባቢና እኮ ኣሎ ዊልያም ቡዝ ዝበሃል መገዲ። ናይዞም ሳልቬሽን ኣርሚ ጀማራይ እዩ ማለት እዩ። ጀማራይ እዩ። ሕጂ ብዙሕ ወንጌል ኣስፊሑ ኣብ ዓዲ እንግሊዝ ብዙሕ ነገር ምስ ገበረ፣ ሳልቬሽን ኣርሚ ዝበሃል ኣብ ፈቐዱ መቸም ሆስቴላትን ገለን ዝገበሩ ማለት እዩ። ሓደ ናይ ኣምላኽ ሰብ ክሓቶ ካብ ኣሜሪካ መጺኡ፣ ኣንታ ዊልያም ቡዝ ኣብ ኣሪጉ እዩ ምስ ኣረገ፣ ናይ ዓወትካ ምስጢርሲ እንታይ እዩ ኢልዎ። ደሓር ከምኡ ምስ በሎስ ንብዓት መጺእዎ ዊልያም ቡዝ። ናይ ዓወተይ ምስጢር ዶ ክነግረካ ኢልዎ። ኣነ ኣቦይ ወዲ 14 ዓመት ከሎ መይቱ። ወላ ከይሞተ ከሎ ግን ኣቦይ ድኻ እዩ ነይሩ ኢሉ። ብድኽነት እዩ ዓብዩ ማለት እዩ። ሕጂ ብድኽነት ዓብዩሲ ንብዙሓት ቤት ዘይብሎምን ድኻታትን ክዕቁብ፣ ብዙሓት ወንጌል ክሰብኽሲ ከመይ ገይሩ ይኽእሉ? ኣነ ኣይተማሃርኩ፣ ትምህርቲ ይብለይ፣ ድሕሪ ባይታ ይብለይ፣ ድሕሪ ባይታ ድኻ እዩ፣ ወለዲ ይብለይ ስለ ዝነበርኩ ከይፈተኹ ናብ እግዚኣብሔር ክጽጋዕ ነይርኒ። የብለይን ስለ ዝኾነ፣ ባዕለይ ስለ ዘይክእሎ፣ ናብ እግዚኣብሔር እቲ ጸግዒ እዩ ኣብዚ ኣብጺሕኒ ኢሉ። ለማ ኣሕዋተይ፣ ኣሜን፣ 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 ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ምስ ሰዓተይ እንዳኸድኩ እየ። እሺ፣ እምበኣር ህዝቢ ኣምላኽ፣ ጸሎት ክበሃል ከሎ፣ ቃል ክበሃል ከሎ፣ ኢንፋክት፣ ገርምኩም፣ ኣነ ሎማዓንቲ እንዳሰቆቅኩ እየ መፅየ። ምኽንያቱ ኣብዚ ስለምንታይ ኢኹም ትመፁ ዘለኹም? ስለምንታይ ንመፅእ? እዚ ሃይማኖት ሲክ ከይገበር፣ ኣነ I am sick of and tired of religion። መንፈስ ኣምላኽ ምስቲ መንፈስ ፈለው ክገብር ደልየ ኣለኹ ኣነ። እዚ ስርዓት ሓላሊኻ ገለ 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 ከድክመና እዩ። ደው ክንብል ኢና። ብመንፈስ ሙቭ ተጌርና ምስቲ መንፈስ ግን ሓራ ክገብረና እዩ። ስለዚ እንታይ ክብለኩም ደልየ ብሩኻት? ጸሎት ክበሃል ከሎ መሕለፊ ግዜ ኣይኮነን። መሕለፊ ግዜ ኣይኮነን። ስጋብ ዝመጽእ ኣነ ኣብዚ ጽሊ፣ ወላ ኣብዚ ጸሎት ሲ ጸሊኻ ናብዚ ምድያብ ሲ ተራ ነገር ዶ ትገብርዎ ትኾኑ? ናብዚ ምድያብ ሲ ለሚዶሞ እዮም። ገለ ንመስለኩም ምኾን ስለ ዝለመድናዮ፣ ብዝምሩ ስለ ዝለመድካዮ ከይመስለኩም። ብዘይ መንፈስ ኣምላኽ ኣይከኣልን እዩ። መንፈሳዊ ነገር እንተ ደኣ ከነካፍል ኮይንና መንፈስ ኣምላኽ ክድግፈና ኣለዎ። እምበኣር ኣሕዋተይ፣ ኣብዚኣ ትውዳእ ክውሕሸኒ። ኣምላኽ ጥንቲ መንበሪና ንግበሮ። ናይታ መንግስቲ ኣባላት ከም ዝበልኩም ከም ፍቓድ ኣምላኽ ክቕጽሉ እየ። ኣነ ኣሕዋተይ ክሰብኩ፣ ካልኦት መኣሽቱን ኩሉ ሰብ ክሰብኽ ደልየ ኣለኹ። ኣነ ከዕርፍ እዩ ዝግባኣኒ፣ ናይ ብሓቂ ክነግረኩም። ምግልጋል ዕረፍቲ እዩ ብርግጽ። ግን ኣሕዋት ካልኦት መጺኦም ከገልግሉ ናይ ብሓቂ ናይ ልበይ ሓጎስ እዩ ማለት እዩ። እንታይ ግን ክብለኩም ደልየ ኣለኹ ብሩኻት? ኣነ ክዓጽፋ ኣለኒ እዛ ላፕቶፐይ እምበር ኣይወዳእኹን። የሱስ ጎይታ እዩ። ዴቭ መጺእታ ግዜ ላትኒ እንዴ ደኣ? ረሲዐያ እንዴ? ካብ ዘለኹም መሓፍሉ እተን ግዜ ዘለዋ ንክጥቀመለን ንኽእል እየ። ክዝምር እየ ሓንቲ መዝሙር ተኽኢለያ። በዓል ሚልካ ደለዋ ኮን ኾና? በዓል ሚልካ ተለዋ ይጽውዕ ደኣ ትሕግዛኒ። ኣለዋ ማለት እዩ። እስከ ክብሪ ንኣምላኽ ይኹን። ካብዚ ዘላትኒ ግዜ ሓንቲ መዝሙር ክዝምር ደልየ ኣለኹ። በዓል ሚልካ፣ ካብ በዓል ሚልካ እየ ሰሚዐያ። ክብሪ ንኣምላኽ ይኹን። እስከ እዳኩም ሓፍ ኣብሉ እሞ ኣብታ መንግስቲ፣ ናይታ መንግስቲ ኢና ንሕና ኣሕዋተይ። እታ መንግስቲ ሴኪዩር እያ ገይራትና። ዘፍርህ የብልናን። ኣታ ሒደት መጓሰ፣ እታ መንግስቲ ክህበካ ፍቓድ ኣቦኻ እዩ እሞ ኣይትፍራህ። ሃሌሉያ።